ብመጀመርያ ንኹልኹም ኣብ መላእ ዓለም እትርከቡ ተዓዘብቲ ናተይ ኮሜዲ፣ ሎሚ መዓልቲ እምበኣር ዋካ ቲም ብዝገበረለይ ዕድመ፣ ነቲ ኮመንት ዝሃብኩምኒ ኣነ ኸኣ ገለ እስኪ ክብል ሓደ ግዜ ፊት ንፊት ክንራኸብ ተስፋ ገብር ነይረ። ኣብ ስራሕኹም ጥዕና፣ ኣሳልጦ፣ ኩሉ ጽቡቕ ነገር ይምነየልኩም። ንኹላትኩም ኣብ ናተይ ስራሕ ኮመንት ትቡን ሰባት። ሓንቲ ሓፍትና ኸኣ መሰረት መሉ፣ በስራው ኮሜዲ 162 ላይክ አድርጉልኝ። እኔማ መስዬ በተድርግልኝ ላይክ በዛ ጋ የዋካ ቲም አንድ አጭር ሾው ስለንቺ 262 ላይክ ቱ ዩ። አንቺ ያራዳ ልጅ ስትል ምንም ችግር የለም። መስዬ አንድ ዘፈን ሲጋብዝ ደግሞ ደስ ብሎኛል። አንቺ ልጅ ጎፈሬ ጎፈሬ ብቅ በይ ዛሬ። የስዬ ዘፈን ነው። አንቺ ያራዳ ልጅ ቱ ዩ። እናመሰግናለን መሰረት ሞ። ፍቕሪ እምበር ፋኒ እንታይ ትብለና ኣላ? መራ ናይስ ጆብ፣ ግን ቀጻሊ ኣብ ሓዳር ብብዝሒ ጸቒጥካ እንታይ ዳ ናይ ደሓን ዲኻ? ንፍቕሪ እምበር ፋኒ ሽኮር። ግድን ሓዳር ከይጸቐጠካ ክትጸቕጦ እዩ ዘለካ። በዚ መጠን እዚ ኣነ ኸኣ ቀዲመ ንሓዳር ጸቕጢ ዝገብረሉ። መርኢ ኤፍ ከኣ እንታይ ይብለና ኣሎ? እዋይ እዛ ወዲ ክትውዕል ኮለጅ ከኣ እያ እትመስል ብላ። ዘገርም። ኩረች ቁመቱ 2.3 እዩ። ኣነ ኸኣ ቁመተይ 1.75 እዩ። ኣብ ዝመጽእ ኮሜዲ ግን ኣነ 4.75 ኮይነ ክመጽእ እየ። ሹር። ኣይትሰከፉ። ነጸብራቕ መስትያት እንታይ ይብላ ኣሎ? መራ ስየ ለይለይ ኣንበሳ፣ I love you my bro። እንታይ ኮንኩም ኢኹም ብዛዕባ ቁመተይ ትጭነቑ ዘለኹም? ካብ ዝገርመኩም ነገር፣ ዝኾነት ጓል ኣብ ዝጥረኹም ከተማ ቁመት ገዝም ጓል ኣንስተይቲ እዮም ዝብልዋ። ኩለን ኣንስቲ ገዛውትና ከማን ሕልፍ ክብል ከሎ፣ ለይለይ፣ ሊንጎ፣ ሸንኳሕ፣ ኣታ ቁመት፣ ከምኡ እንዳበላ እዮም ዝጽውዓ። ሓውና ኸኣ እንታይ ይብላ ኣሎ? ከመይ ዲኻ መጽሞቒ ስዋ ይበል ስራሕ። እዚ መን? ጣይታ ብሽሮ። ኣሜዚንግ። ብጣዕሚ ኣነ ካብቲ ዝፈተኽዎ ኮመንት ናይዚ ወዲ እዩ። ጣይታ ብሽሮ። ምስ ባህሊ ሓበሻ ተኣሳሲሩ ጣይታ ብሽሮ ምባሉ ኣድኒቐዮ። ሕጂ ንኣብነት ሙቕሙቆ ምስ ዓካ ዓካ። ብጣዕሚ እየ ዘድንቐካ ጣይታ ምስ ሽሮ። ኣብ መጻኢ ኣነ ኸኣ ሳጓይ ቅይር ኣቢለ፣ ካብ መኹባዕትሲ ስዋ ምስ ሜስ። ኣስመራ ቲቪ ኸኣ እንታይ ይብላ ኣሎ? በጃኹም ላይክ ሃቡኒ፣ ሰበይተይ ጥንስቲ እያ። ሰበይትኻ ጠኒሳ እሞ ማርያምካ ኢኻ ትልምን እምበር ላይክ ዲኻ ትልምን? እቶም መብዛሕትኹም ኣጆኹም ደቂ ኤረይ ቀጽሉ በርትዑ ኣጆኹም ደቂ ኤረይ ትብሉና ከኣኒ፣ ብስም ኩሉ ስራሕ ኮሜድያን፣ ስራሕ ኮሜዲ ናይ ኤርትራ እንዳመስገንኩኹም ገና ገና ኣዝዩ ብሉጽ ስርሓት ክንሰርሕ ምዃንና፣ በዚ ኣጋጣሚ እዚ ብስም ዋካ ቲቪ ክገልጸልኩም ደሊ። ንኹላትኩም ነዚ ኮመንት ዝሃብኩም ሰባት ከኣ ኣብ ስራሕኹም ጥዕና፣ ሰላም፣ ራህዋ፣ ፍቕሪ ይምነየልኩም። የቐነለይ።